ሰላም። ኣብ ናይ ሎማዓንቲ ፕሮግራምና ማህሌት ገብረጊዮርጊስ ይቅርታ ሓቲታትና እያ። ልምንታይ እዩ፣ ብዛዕባ ምንታይ ይቅርታ ሓቲታትና እያ፣ ብሓደ ኮይንና ንሪኦ ክኾን እዩ። ከምኡ ድማ ኣዱ ብሌናይ ብጣዕሚ መነጋገሪ ዝኾነ ነገር ገይራና እያ። እዚ ለታ እዩ፣ ብሓደ ኮይንና ንሪኦ ክኾን እዩ። ምሳና ጽንሑ። ሰላም ሰላም ሰላም፣ ጥዕና ለይ ደቂ ዓበይቲ፣ ሃመይ እኒኹም? ብጣዕሚ ፈተኩም፣ ብጣዕሚ ነኽብረኩም ቤተሰብ ናት ኣለዉ። ሃመይ እኒኹም፣ ሃመይ ውዒልኩም? ኣፖስቶ ዲኹም? ሰላም ዲ፣ ከመይ ኣለኹም? ከመይ ውዒልኩም? ኣፖስቶ ዲኹም? ኣነ እግዚኣብሔር ይመስገን ጽቡቕ እየ እኒአኹ። ጽቡቕ እየ እኒአኹ። ንስኻትኩም በብዘለኹም ቦታ ሰላም፣ ፍቕሪ፣ ሓድነት ክህልወኩም እናተመነኹ፣ ሎማዓንቲ ለኣኹም ይምጥኑ እዮም፣ ለኣኹም ይኾኑ እዮም ኢልኩም ቪዲዮታት ሒዘ መፂአ እኒአኹ። እዚ ቻናል ሓደሽ ኢኹም ወይ ንመጀመርያ ግዜ ኢኹም ትርእዩ ኣለኹም፣ ሰብስክራይብ ገይሩ ኢኹም። ላና ሎማዓንቲ ቪዲዮና። ወሓለ ምንም ዘይጎላ ዛናተይ፣ ናይ ኩለን ብልጽቲ ምቅርቲ ዛናተይ ወለላ። እዛ ከተማ ማዕሪጋ ብኣኺ ሃነኒ ኢሉ ኩሉ ተመንዩ ናይ በይነይ ናተይ ትኹን ኢሉ። ደድሕሬኺ ጉዕዞ ኮይኑ ስርሑ ከይወስዱ ለይሉ ስቕ ኢሉ ምሳኺ ይጓዓዝ ፈሪሑ። ኣባኢስክዮም ኣጓብዝ ዓዲ ንዓኺ ክሪኡ ብፍቕሪ ተጋጭዮም ኣብ ማእኸል መንገዲ። ዝገርም ስራሕ እዩ ብራዘረይ፣ በርትዕ ቀጽለሉ ኢኻ። ፍረዱለይ። ስምዑ ቤተሰብ ጉድ ረአዩለይ፣ ርኢኹም ከኣ እስኪ ፍረዱለይ። ብጣዕሚ ዘፍቅራ ጓል እኒኣ፣ ኣይደልን ኣቦኣ ምሳይ ክሪኣ። ከይትኸድ ደገ እኮ ተኸልኪላ፣ እንተወፅያ እውን ሰብ ይኽተላ። ግዜ ስኢና እኮ ንሕጎሰሉ፣ ብነፃነት ፍቕርና ነሕልፈሉ። ግን ፍቕሪ ኮሎ ኣብ ክልቴና፣ ሓደ እዩ ወቲ ልብና። ግን በዚሑ እኮ ዝኣተ መንጎና፣ ግደፉ እባ ሰላምና ሃቡና። ግደፉ፣ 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 ኣብ መንጎና ኣይትእተዉ ግደፉ። ግደፉ ነፃነት ሃቡና፣ ኣይትእተዉ ኣብ መንጎ ፍቕርና። ግደፉ፣ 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 ኣብ መንጎና ኣይትእተዉ ግደፉ። ግደፉ ነፃነት ሃቡና፣ ኣይትእተዉ ኣብ መንጎ ፍቕርና። በስመ ኣብ፣ ብጣዕሚ ትኽእል ኢኻ፣ ብጣዕሚ፣ ብጣዕሚ ማለት እዩ። ኣንደኛ ዝኾነ ደርፊ፣ ቀጽለሉ፣ በርትዕ ኢኻ። እሰይ ማለት ጀምሪ፣ ሲያምርብሽ እሰይ። ሓማትኻ ትፍሰይ ኣብዛ ሓዳስ ማእሰይ ሰው ብልካ ሕደር። እንታይ ኣቐይምክ ነይሩ ድዩ? እንታይ እዩ እዚ ኮለይ መርገም? ኣብ ቻይና ሓደ ወርሒ ጸኒሕኻ ምስ መጻኻ። ዎው፣ ዎው፣ ኤማ ብራዘር፣ እንኳዕ ብደሓን መጻኻ። ኣታ፣ ይቅርታ፣ ወያ ብዬ እኮ ነይረ ኮይነ ረስዐዮ እዛ ምስ። እንታይ እዚ ኩሉ ለውጢ ኤማ? ዋ፣ ክሽቡ ክጥኾ ኢዶ ኮይነ ካስ ኢለ። ኣይ፣ ብዓድኻ እማ ተናገር ስኢልካ፣ ሓንቲ ወርሒ ጸኒሕካ መጺኻስ። ኣይ፣ ዝኽስቲ። ኣታ ካብ ኩሉ ብቻኛ ተናደ፣ ምምለስ የብለ ይብለካ ኣለኹ፣ ውስጥ ኢለ። ተናዲድካ መቴ ከይተምጽእ። ኣይ፣ ራህ ዘ በቃ ኣብሱ ኢለ፣ ልፈተና ኸሪእካ ማለት እዩ። እዚ ብቻይንኛ ተናዲደ፣ ብቻይንኛ ኢኹ ኣብዚ። ህብ፣ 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 ህብ። ኣታ ክሰብራ ኢልካ እንታይ ደኣ ሰይራትካ ኤማ? ኣታ ብእንግሊዝኛ ይውዕያ ኮይና። ጨዋታ ስኩንኩም ዲኦም ደቂ ዓበይቲ፣ ብቻይንኛ ኢሉስ ብእንግሊዝኛ ኣውቂዕዋ። ኣሊ ምንም ለገርም እዩ እዚ። ደቂ ዓበይቲ ኣብዚ ማሕበራዊ ሚድያ ዝረኣኽዎና ብጣዕሚ ማለት ዝኾነ ካብ ለገርመን ዝኾነ ቪድዮ እኒኦ። እዚ እንታይ እዩ? ናይ መርዓ እዩ እዚ ቪድዮ ንረእዮ እሞ። እዚ ሽምግልና እዩ፣ መርዓ ኣይኮነይ። ገጸኒዐ ከም ንውር ዳባ ብባለ ሸላሊመ ዝወሰድክዋ ብዓጀብ ኣብ ሰጋር ባለ። ቆላዕታ መብራህቲ ዕቁማ ከፈተ ኣስናና ኣጽሪቲ ከም በረድ ክረምቲ መንታ ናይ ደረታ ኣራንሺ መሲሉ ዝሃርፎ በርኪቱ ዓይኒ ሰሲነሉ ኣብ ግራት ሕቖኣ ስቕ ዝበለ ጸጉራ ንፋስ የውለሽልሾ ከም ጣፍ ናይ ኣዝመራ ቅንኤላ ሰሲዓላ ተባሒላ ተሳኢላ ሰብ ዘወዛሚዕሉ ወጊሑ እስካብ ዝመ ትመሺ ኣነ ክፎ። ያው ደቂ ዓበይቲ ካብዚ ብላዕሊ ንርኣይ የድልየና እና ታዲያ ክብለኩም ደልየ እዚ ብሽምግልና ለኾነሲ ዘመን ለምፅኦ እዩ። ዘመን ኣመጣሽ ዝግበር ነገር እዩ። ባህሊ ምንም ባህሊ ዝገልፅ ነገር የብሉ። ኣነ ባህሊ ዝፈልጥ ሽማግለታት ዓዲ ኣረቂ ሕምባሻ ሒዞም ይኸዱ ላብ ገዛ ካብ ጓልኩም ሃቡና ይበሃል። ኣነ እዚኣ እየ ዝፈልጥ። ናረኣኹዋ ለዓበኹ ዝፈልጣ ነገር እዚኣ ብቻ እያ። እዚ መኪና ተረቢልካ ዊስኪ ሒዝካ ገለ ዘመን ለምፅኦ እምበይ ሽምግልና ኣይኮነን። እና ታዲያ ክብለኩም ደልየ እስኹም ሃፋቶም ኢኹም ኒአኩም እዩ ትገብሩ ኣለኹም። ዝደኻ ኸስታ እዩ ክገብር። ኣብዚ ሕዚ ሰዓት ብዙሕ ሰብ ዝከራኸሩ ነገር እንታይ እዩ? ኣጓላት ፍቕሪ ይፈትያ፣ ገንዘብ ዘለዎ ወዲ ይፈትያ ዝበሃል ነገር ነው። ብዛዕባ ዝኾነ ነገር ክነግረኩም። ክልተ ኣዕርኽቲ እኒኣ፣ እዛ ሓንቲ ከም ንሪኦ ብሃምዚ ብልገርም ሽምግልና ይስደደላ ላብ ገዛ። መኪና ክንደይ 10 20 መኪና ተረቢሎም ሽምግልና ይሰዱላ። እዛ ሓንቲ ዓርካ ለ ፍቕረኛ ብፍቕሪ ክንነብር ይብላ። ሕዚ ኣብ መንጎኦም እንታይ እኒኦ ኣፈላላይ መሲልኩም? ናዚኦም ክልቲኦም ኣፈላላይ እንታይ እኒኦ መሲልኩም? እቲኣ ብሽምግልና ተላኢኽዋ እኒኦ፣ እቲኣ ግን ኖርማል ናይ ዕርክነት ፍቕሪ እያ እኒኣ ማለት እዩ። ሕዚ እንታይ ይፍጠር ኣፈላላይ ኣብዚ? እዛ ሽምግልና ለይተላእኻ ቆልዓ፣ ካብዛ ሽምግልና ዝተላእኻ ቆልዓ ትሒታ ክትረአ ኣይትደሊ። ተረዲእኩም? እቲ ኣብ ሰፈር ክውጋዕላ ተሎ፣ እከለ ሃምዚ ሽምግልና ተላእኽዋ ገለ ክበሃል ተሎ፣ እቲኣ ለሃሙ ክውጋዕላ ኣይትደሊ። ስለዚ ኣጓላት ዝበዝሕ ለሃፍታም ወዲ ዝኸዳሉ ምኽንያት እዚ እዩ ዝመስለና ኣነ ማለት እዩ። ተረዲእኩም? ካሳብ ክልቲኤን ኣዕርኽትስ ክነኣኣሳ ኣይደልያ። እቲኣ ካብቲኣ ክትንእስ ኣይትደሊ፣ እቲኣ ካብቲኣ ክትንእስ ኣይትደሊ። እዚ ይመስለና ኣነና፣ ሃፋቶም ኢኹም ንፈልጥ ኢና፣ ኒአኩም ኢና፣ ብዓቐን ተትገብርዎ። ስኢልካ እዚ፣ ስኢልካ ዓይኒ ለውፀ ድፍረት፣ ማለት ኣዳይ ይኾነ። ስኢልካ ከምዚ መኪና ተረቢልካ ምናምን ገለ ገለካስ እዚ የነበረ እያ። ንሕና ንፈልጥ ከምዚ ሽምግልና ከምዚ ንፈልጥ ንሕናና ንገብሮ ነገርስ እናፈለጥና ክደሊ ደቂ ዓበይቲ። እዞም ድሕሪ ዘለዉ ሰባት ለይ ዕዳ ዝኾኖም ኣለና ንገብሮ ነገር እናፈለጥና። በዓልቲ ኣክሱም ሆቴል ረኺበያ። ሰላም ዲ ሲስተር? ሰላም። ኦሬን ይበሃል። ሳምሪ። እሺ፣ ና ሕሾት ቻሌንጅ እኒአኒ እሞ፣ ካብ ኣየ ዝበልፅ ስኺ ትሓሽኽኒ፣ ኣነ ለኣኺ ንሓደ ወርሒ ኣንሊሚት ፓኬጅ ይመልኣልኺ ማለት እዩ። ኣለሽ። እሺ፣ ጀምሪ። እዚ ኣክሱም ሆቴል እዚ ናተይ እዩ። ያልገረመክስ ኣክሱም ሆቴል ክተስርሕስ ኣነ ይለቅሐኪ። ይኸው ደቂ ዓበይቲ፣ እስቲ ስኢልካ ልገርም ሕሾት ልሓሻ ኣብ ኮመንት ናይ 100 ቅርሺ ካርድ ክሽልሞ እዮ። ኣነ ነገርኩም ኣለኹ፣ ናይ 100 ካርድ ሽልማት ናትኩም እያ። ልገርም ዓፋን ዓፍኖ ሕሾት ሓሹ ኢኹም። ርጉም ቆልዓ። ኣረ እዚኣ ነዕርፋ፣ ኣነ ሞይተ። ባ፣ ተስፋ ኣሎ። ኣብዛ እዚኣ ከንታ ከመግዛዕ ዝኾን ሰብኣይ ሓንጊርካ ትሓዝ ዘለኻ። ሞተስ ነይሩ እናሃለወ ናብ እግሩ ክኸይድ ኮይኑ። ዘይተፈራርሓ ክረግጸላ ነይሩ እዩ። ቆልዑ ጥራይ ኣይኮንና ንፈርሕ፣ ዓበይቲ ኩሉ ይፈርሕ። በቲ ደጓ። ንኣብነት። የስ! እዚ ገዛ ትርእይዎ ኣለኹም፣ እንዳ ኮነሬል እዩ። ኢለካ ዶ ነይረ? ካብ ክልቲኦም ብላዕሊ ኢጎ እዩ ዝቆልዓ፣ ዝሓንካስ ነበረ። ነገረኛ በዓል በለስ። በዓል በለስ። ሰላም ዶ? ሰላም ድዩ? ሞኻ። ኣይማ። ወይና። በለስ ድዩ? የኾነ ኮብልስቶን እዩ። ኣትረላ ኽራ። ዋይ፣ የትቐልድ ዶ? ኒኻ ሃሳስ ሕንሽሽ ኸ ኒኦ ወዲ ብስሩ? የኾነ ክንቲት ለባኒዋ። ኣይ፣ ክንቲት እያ። ብስሩ ሉላዕ ድዩ? የኾነ ብትከልባ። ዋ። ስር ትሸጣ ዲኻ? ያው ጉሕፎ እያ። ጉሕፎ ይበሃል። ሰዓልካ ገርካ ጉሕፎ። ጉሕፊፋ። ኣታ ወርዛም ኣምን ድሕለ። ትኸዳ ሃድዮ። ሃይ ሓደ ሰብ እኒኦሲ፣ ዝጥይቐካ ጥያቄ እሱ ሕንግርጥጥ ዝኾነ ጥያቄ። ሕዳኑ ታም ዘጋጢም ክኾን ይኽእል እዩ። ኣብ ዝኾነ ቦታ ነርኹ መፂኹምስ፣ ዋይ፣ መፂኻ ዲኻ ይብለካ። ይረይካ ኣለዩ ካብ ንመፃኻ። ክልተ ጥንቆልቲ ክበኣሱ ዘለዉ። ኣጭርርም፣ ኣጭርርም። ኣብሽር። ኣቦ፣ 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 ንፈፀመትኒ እያ ስኒ ስምሓሩለይ። ኣታ የግዳ ንዓላዊ ዝኽጥንቁለልካ። ተትፈልጥማ ምስ ሰበይቱ ኣብሽር፣ ሕማቕ ጥንቆል ዝኸዓረፍ ሕደ። ስማዕ፣ በኹሪ ጓልካ ብናይ ሓዳር እየ ከቕርያ ይብለካ ኣለኹ። ተጠንቀቕ። ዓለይት ከምኡ ሰብ ሓፎ ብሓፎ ገረኩም እየ። ወይለይ፣ ወይለይ፣ ጸጊባ እዛ ሕማቕ ጠንቋሪት። ንዓ ዝወደይ፣ እዚ ጠንቋሪ ታዳንዶ ክገብረልካ፣ ኢደይ ቀስ ኣቢለ ከውርደኒ እየ። መኽፈት ወይ ደኣ ኣቦ መጀመርያ ኣፉይ። ኣታ ታሞ ተኻፊተት። ወ፣ ኣቱም ዓርከይ ናቐል ይኹን እዩ፣ ተኻፊ ሓትም። ተኻፊትለስ ትርጉም የብሉ እዚ፣ ንዓስ እዩ። በስመ ኣብ ወወልድ ወመንፈስ ቅዱስ። ተወዲእና። ጠንቋሊ። ዶላር ስለ ዝውስኽ ገዛ ኸራይ 5,000 ወስኽ ትበሃል ተለኻ ቃሉ። ሄሎ። ፍሪደም ኦፍ ኤርያ። ሃይ፣ መሬትስ ናይ ፈጣሪ እዩ። ኣብዚ ብነጻ ለይነብር ስቕ ኢለ ምስ ተመሕዋተይ እንስሳ ዘገዳም። ወላካሎ። ገዛ ኽራይ ክፍሊት የብሉ። ኣታ ሰብ መሰል እንስሳ ዘገዳም እየ። መን ኢኻ መን? ናይ ትግራይ ታርዛን። እንታይ ትገብር መጺኻ? ገዛ ክራይ ከቢርኒ ወዲ ሓፍቲ። ጉዲ ተገንዮ ዶላር ወሲኹ ተባሂሉ በቃ ኣምፀታ ኣለም ኩሉ ነገር እሱ ኢልካ ሰማይ ምስ ኮይሎም እኒኦ። ንዓሰታ? ኣታ እስኻ ድዩ ትማሊ ምሸት ምስ ኣዳል ሽራኻ? ወያ። ኣታ ወያ፣ ኣታ ሰብኣይ እኮ እየ። ሰብኣይ እኮ እየ፣ ኣታ ሰብኣይ። ኣታ እንታይ ጌርካ ኢኻ ሰብኣይ እኮ እየ፣ እንታይ ኢለ ገበርክዋ፣ እንታይ ኢለ ገበርክዋ እስቲ? ለገበርክዋ ድጥየቐ። እንታይ ጌርካ? ላውዚ ጸልማት ንዕና ኢለ እያ። ጸልማት፣ ጸልማት ወይ ጸልማት? ኣታ እዚ ንስኹም ትሓረሉ ለሎ ገዛ፣ እዚ ኣረጊት ገዛ። ውይ፣ እዞ ንሕና ሓረሉ ጸልማት? ኣታ ወርሲ። ንዕና ኢለ እያ፣ ንዕና ኢላትኒ። እሺ። እንታይ ኢለ ገበርክዋ፣ ለገበርክዋ እስቲ ጠይቐኒ። ኣይ። ኣይ፣ ስኢልኻስ ንዕና ኢላ። ኣታ ሞይተ፣ ኣረ ንገረና ፍጠን፣ እንታይ ተገበርካ? ቀስ በል ይባ። እሺ። ኣይትህጸጽ። እሺ፣ እሺ። ኣጒምኻ በቃ፣ ኣብዚ ባዕልኻ ድማ ከይትገብር በቃ፣ ላሰብ ትጽበ። ኣይትህጸጽ። ኣታ በል ደሞ ተናገር ያዝ። እሺ፣ እናሲ ላው ጸልማት እቲ ኢልናስ። ክሕዞ ዶ ኣትሕዝኒ ባ ኢላ። ውይ፣ ኣትሕዝኒ? እዎ፣ ኣትሕዝኒ ኢላ። ኣታ እንታይ ዲኻ እስካ? እሺ ኢላትኒ። እሺ። ኣታ ኪሉስ ሪኢኻ ትፈልጥ። ከምዚ ጌርካ ትሕዞ፣ ኪሉስ ሪኢኻ ትፈልጥ። ውይ። ኣበይ ኢኻ እሞ ትሕዞ እስኻ? ወሪድካ ኣጒምኻ። ኣይ፣ ኪሉስ ሪኢኻ ትፈልጥ። ልስሉስ ኢኻ? እዎ። እዎ። ኣብኡ ለሎ ልስሉስ ብቻ ይኾን። እሺ። ነዊሕ። ነዊሕ። ነዊሕ? እዎ፣ ነዊሕ። ዋ። እዎ። እንታይ ዲኻ እስኻ ንግረይ? ጨጉራ። ኣረ ፕሪንስ ኣይትድገም እስኻ፣ እ? ሰርፕራይዝ ገይርካና፣ ሰርፕራይዝ። ልስሉስ እዩ ብለበለ ኣነ እንታይ እዩ ኢለ ነይረ። ነዊሕ እዩ ብለበለ ግን ጥርጠረ ብለ ነይረ ንእሽቶ፣ እ? እዚ ኩሉ ኣይተሃንጢና እዚ። ብቻ ደርቲ ማይንድ ለኾንኩም ሰባት። ራይ እንግዲህ ኣብ ጃፓን ማለት እዩ ን5 ደቂቃ ማለት እዩ መብራህቲ ጠፊኣ። ራይ 5 ደቂቃ ሙሉእ ጉንብሕ ኢሉ እዩ ይቅርታ ጠይቕዎ። ኣናኸ ክልተ መዓልቲ፣ ሓደ መዓልቲ ሙሉእ ከይተናገርኩም መብራህቲ ትርክብ። ኣነስ ብሽኩት ዲኹም ትሰዱልና ኣለኹም? ኣነስ ኣዋና ማለት እዩ ብልጠፈ ቁፅሪ ትጉንብሑ ምዃንኩም ብሽፍቲ እንኳስ ተጎሚሕኩም ኣይምኸኣልኩም ወይ ነይሩ። ኣረ ምጉንብሑ ይቕረየና፣ ቀደም እኳ ትጠፍእ ከላስ ነጥፍእ ኣለና ኢልኩም ትናገር ነይርኩም። ሎሚ እዚ ህዝቢ መን ኣንዕክሞ ጠፍእ ኣላ የላ ገለ የላ ኒያ እንዳበልካያ ትርግም ትብል መፅያ ተበልካያስ ትጠፍእ። እንታይ ከም ንገብሮ እንድዒ። ናብ ዋና ሓሳበይ ክምለስ ከለኹ ንሕና ብናእዳ ገንዘራ ስለ ንሳቐ ኣለና ዝፓሎ እዚ ጥቕሚ ተለይሃልይዎ ማለት እዩ ወይ እንጀራ ንሰንክተሉ ወይ ሃቢ ይገበሩልና። ኣነ ክነግረኩም ቅድሚ እዛ ቪድዮ እዚኣ ቅድሚ ክልተ ወይ ሰለስተ ዝኾን ቪድዮ ማለት ዝኾነ ቪድዮ ሰሪሐ ወዲአ ኤዲት እናገበርኩ ኣብ መንጎ ኤዲት ፍርቂ ብለብታ ኤዲት እናገበርኩ መብራህቲ ከይዳ ከም ብሓድሽ ሓደ ኢለ ጀሚረ ኤዲት እናገበርኩ ለለ እሺ ክቐረኒ ኣጋ ክውድእ መብራህቲ ከይዳ ኣብ ሴፍ ኮይኑ ስለ ዝፀንሐ ኣብ በዓል ጀሚሩ ካብኡ ለለ ሴቭ ኤዲት ገይረ ወዲአ ሴቭ ክገብር ለለ 80% ብለፅሐ ወሲዶማ ካብኡ ለለ ካብ ሓደ ሴቭ ምግባር ጀሚሩ ካብኡ ሴቭ ገይረ ወዲአ ኣፕሎድ ክገብራ ለለ ኣብ ፍርቂ ብለፅሐ መብራህቲ ከይዳ ሓንቲ ቪድዮ እዚ ክልተ ሰለስተ መዓልቲ ደንጊማ ማለት እዩ። ኤዲት ትገብር ተለኻ ገለ ማለት እዩ ብኮምፒተር ሰብ ኤዲት ትገብር ኣነ ፒሲ ገለ ገና ሰብ ኮና እዩ ብቻ ብጣዕሚ ይገርም መብራህቲ ሃይሊ ጉርና ኣሎ ማለት እዩ። እንድሕር ተኽብሮ ኾንካ ካራ እዩ ዘእትወልካ። እዚኣ ኣብ ነብሲ ወከፍ ጉዕዞኻ ሓዞ። ፋራ እንድሕር ኣኽቢርካዮ ጓል ትኹን ወዲ it doesn't matter ካራ እዩ ዘእትወልካ። ፋራ እንታይ ኢኻ ክትገብሮ ዘለካ መሲልካ? ፋራ ጊስ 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 ክትብሎ ኣለካ። ከማቴልካ ረስፔክት እዩ ዝገብረካ። ኣስተውዕሉ። ኣብዚ ሜድያ ነተን ዝጻረፋ ኣዋልድ ዝደፍረን ሰብ የለን። ነቶም ዝጻረፉ ዝደፍሮም የለን። ንዓና መጺኦም ይጸርፉና። መመኒ መመኒ ሓቂ ተናጊሩ ሓቂ ተናጊሩ ሓቂ ማለት እዩ። ማዘር ኣታ ቆልዓ ኣታ ኢኻ ኩል ግዜ ኣብ ሽቓቕ ንፋጥኻ ፊት ትብል። ነብጃ ኣነ ተረደኒ ተረደኩም ሰባት ኣለኹም ኮመንት ጸሓፉና ኢኹም። ኣብ ምን ተረደና ጨዋ ኮይና ኢና ንሓልፎ እዚ ድሕሪ ግን ደርታት ኢና ኮይኑ ጨዋ ኮይና ክሓልፎ ኣነ ተረደኒ ተረደኩም ታልኩም ሰባት ኮመንት ጸሓፉ ኢኹም። የው ደቂ ዓበይቲ ላና ሎማዓንቲ ፕሮግራምና ኣትለና ኣመት ያምልኾኹም ማለት ገርገርግስ ይቅርታ ሓታንያ ብዛዕባ ምንታይ ይቅርታ ሓታቶንያ እዚ ቪድዮ ብሓደ ኮይና ንርኢ። እንቶ ብዙሕ ሰብ እስማዕምዐሉ ኣነ እውን ዕረ ዝኣምነሉ ዓንቶ እውን ብስልኪ እቲናዮም ዝነበርና ኪዳነ ኩናማን ኣታክልቲ ነጋን እውን ብዛዕባ ማህሌት ከውግዑ ከለዉ እውን ዝብልዎ ዝነበሩ ማህሌት ኣብ ዲስፕሊና ኣብ ስርዓታ ዘለዋ ነገርስ ፍሉይነት ዘለዋ ሰብ እያ ኢሎም ደጋጊሞም የድንቑ ነይሮም። ኣነ እውን ኣብ ኣፍኪ እውን ደጋጊመ ዝብለኪ ብዙሕ ሰብ እውን ዝብሎ እዩ። ድሓር ግን ወረጃና እያ ማህሌት እዩ ዝብል ብዙሕ ሰብ። ኣብ ከምዚ ዓይነት ቅርፂ ዝምስከረልኪ ሰብ ኣብ ሓደ እዋን ዝኾነ ነገር ኣጋጢሙ ያው ብቲክቶክ እውን ብማሕበራዊ ሚድያታት እውን ተበቲኑ ስለ ዝነበረ እዩ። ምናልባት ካብ ናይ ማህሌት እቲ ኣብዝሓ ህዝቢ ዝፈልጠክን ዝፈትወክን ዝምስክረሉ ስብእና፣ ማህሌት ምስ ሰብ ክትዋቃዕ በየናይ መዐቀኒ እዩ ኢሉ ብዙሕ ሰብ ደንጊፁ። ምናልባት ከም ኣነ እንታይ ዘኻኺርክኒ ንዓይ ዚዳን ዘኻኺርክኒ። ብእውነት ዚዳን ዘለዎ ስርዓትን ተገዛኢነት ናይ ስፖርት ጨዋነትን ይፍለጥ እዩ። ግን ማታራዚ ገለ ምስ በሎ ተመሊሱ ብቴስታ ከመይ ገይሩ ከም ዘውዖ ንዝክሮ ኢና። ድሕሪኡ ርእዮ ኣነ እውን ኣብ ማሕበራዊ ሚድያ ደንጊፀ። ኣነ እውን በዚ መንገዲ እዚ ፈፂመ እየ ንማህሌት ኣነ እውን ዘይፅበያ። እንታይ ደኣ እያ ኮይና ማህሌት? ያው ቀዲምካ ስለ ናይ ባዕለይ ምንጋር ከቢድ እንድዩ፣ ግን ቀዲምካ ያው ተናጊርካዮ ኢኻ። ኣነ ብዙሕ ክሳብ ህንድኡ ኣብ ፈተውተይ ኣድነቕተይ ለኣየ ኢሎም ኣብ ልመፅእሉ ለኣይ ኮንሰርት ናተይ ፕሮግራም ንምርኣይ ኢሎም ኣብ ልመፅእሉ ቦታ ከም ዓይነት ውሳነ ኣይኮነ ኣብ ስቴጅ ፈተውተይ ኣድነቕተይ ኩሉ ህዝቢ ነሊሎሲ ዋላ ከም ማለት ስለ ንባዕለይ ምንጋር ማለት እዩ። ዋላ ኣብ እንትን ከም ዓይነት እንትን ኣጋጢሙኒ ኣይፈልጢ ነገር፣ ግን ዋላ ከም ኣብ ዝኾነ ቦታ ዋላ ተጋጠመኒ ሲ ካብቲ ነገር እየ ኣነ ተልዒለ ክኸድ ነይረ እየ ለለ ዝገብሮ ማለት ይፈልጥ እምበር። ግን ብጣዕሚ ክናገሮ ይደሊ፣ ምክንያቱም ካብያ ተናጋሪኡስ ደጋሚ እዩ ዝበሃል ነገር እኒኦ እና ኣነ ከምቲ ዓይነት ህዝቢ ከም ተፈጠርኩ ባዕለይ ካብቲ ክቡር ህዝቢ ተፈጢረሲ ከምዚ ዓይነት ተናጊሩ ኢለ ከምዚ እንትን መን ምዃነ ይፈልጥ እየ። ተናጊሩ ኢለ ኣነ ደግመሉ ምክንያት የብለይ። ኣመፃፅኡ ብደንቢ ክኾነ ኢሉ እዩ መፂኡ ሕማቕ ነገር ንምንጋር። ስለዚ ለድነቕተይ ልፈተውተይ ብደንቢ ካባይ ከምኡ ዓይነት ነገር ከምኡ ዓይነት ቦታ ለይፅበ ህዝቢ፣ ምክንያቱም ከምኡ ኢኹም ኣነ ንህዝበይን ፈተውተይ ኣድነቕተይ ከምኡ ዓይነት ውሳኔ ብምስዳደይ ብምግባረይ ብጣዕሚ ይቅርታ ክሓትት ይደሊ። እንተ ናቱ ግን ይቕረ ምንም ክደግሞ። ገሊኦም ኣብ እዝና እዩ ገለ ኢልዋ ይብሉ፣ ገሊኦም ድማ ኣካላ እዩ ተንኪፍዋ እዮም ዝብሉ። ግን ሰብ ዝብሎ እየ ዝብለኪ ዘለኹ። እንታይ እዩ ሕማቕ ነገር ደኾነ ተናጊሩ፣ ኾነ ኢሉ ስቕ ኢሉ እንትን ደኾነ ግን ብዙሕ ተለይ ንነጋገረሉ እዚ ከምዚ ዓይነት ነገር እምበር ኾነ ኢሉ እዩ መፂኡ ዋላ እቲ ቪድዮ ተሪኢኻዮ። በቃ ተቓሊኺ ክትብልያ ዘይደለኺ? እወ። ኣገዲደ ደፊኤ እንትና የብለክን፣ ባዕልኹም መሊስኩ ኢኻ ኣብያ ተዛራቢኡስ ደጋሚኡ ኢልኪ ኢኺ። ድሓን ኣብ ከይዲ ስራሕታት ዘጋጥሙ ስለ ዝኾኑ ጥንካረ እዩ ዘድሊ፣ ጽንዓት እዩ ዘድሊ። ብዘየግድስ ነቶም ኣድነቕቲ እውን ብዕሊ፣ እወ፣ ይቅርታ። ዋላ እኳ ዝጎድአኒ ነገር እንተኾነ ግን ናብቲ ስጉምቲ እሱ ክኸደ ኣይነበረንን። ይቕሬታ ኢልኪ፣ እዚ እውን ናይ ለባምነትክን ናይ ወረጃነትክን እዩ። የኽብርኪ ዝሓፍተይ። ያው ደቂ ዓበይቲ ከም ሰማዕኹም ኢና ብጣዕሚ ትናገሮ የሌለት ኢልና ተናገርያ ነገር መፀየፍ ክኾን ስለ ዝኽእል ብዓብዩ ግን ማህሌት ሓፍትና ኣንብራኹማ፣ ጅግና ዝኾነት ሓፍትና ይቅርታ ሓተና እያ። ሰብ ጥፋቱ ኣሚኑ ይቅርታ ትብል ተለላ ይቅርታ ክንገብረሉ እዩ ዝግበአና እና እዚ ቪድዮ ኣብ ድረሚት ሾው እዩ። ኣብ ሙሉእ ኣቲኹም ረእይዎ። ብጣዕሚ ዝገርም ቪድዮ እዩ። ኣብ ኣሜሪካ ከይዳ ብጣዕሚ ብዙሕ ችግር ሃም ሕለፈት ሃም ርአየት እያ ተናጊራ ነይራ። ቪድዮ ኣቲኹም ረእይዎና። ብጣዕሚ ትገርም ጅግና ዝኾነት ቆልዓ እያ። ሃምረማ ደቂ ዓበይቲ ኢላ ንኣዲ ጉዳይ ንኣተለና እንታይ ሃም ነብለት እሞ ንረእያ። ኣነ ክብለኩም ብጣዕሚ ሃምዘይ ፅበያ ነይረና ንረእያ እሞ። እንታይ ምልከተካ ብዛዕባ እምነተይ? እምነት ፕራይቬት እዩ። ካብ ሕጂ እኒኦ ኣይትሕተቱ። ኣነ ኢሉሚናቲ እየ። እምነትክ እንታይ እዩ? እንታይ ምልከተካ ብዛዕባ እምነተይ? እምነት ፕራይቬት እዩ። It's very, very too personal. ብናይ ኦርቶዶክስ ጌርክ ዘይምልና ሓንቲ። ዘይምልና ሓንቲ። No. ዋ፣ ብናይ ካቶሊክ ጌርክ ዘይምልና። No. ብናይ ሙስሊም ጌርክ ዘይምልና። No. ብናይ ጴንጤ ጌርክ ባረኽና። No፣ ኣብ ኩሉ የለኹን ኣነ። ኣብ ሰዓት ግሪክ ዲኺ? ካብዚ ኩሉ ዝበልካዮ ወፂእ። ቡዲዝም ዶ ተቐቢልካ ኣዴ? እሱ ንዓይ ጥራሕ እዩ ዝምልከት። ግደፍ ትርሳ። ኣወኻ መሕወይ እዩ እሱ ኸዓ። ወዲ እሳ ተሪፋትኪ ሜላስ ናብኣ ኬድኪ? ኣብኡ ይኮትኩን ከይደ ኢለካ ደ። ሞ እንታይ ደኣ እሞ ኮንኪ ደኣ እሞ ኣቢኽና ዳሎ መዓንቲ ደኣ። ካብ ሕጂ እኒኦ ኣይትሕተቱ። ኣነ ኢሉሚናቲ እየ። እንታይ ክትወድና? ተዛረብ ወዲ ረዛን። ደቂ ዓበይቲ ከም ሰማዕኩሞ እዩ። ኣነ ናይ 66 ዓሊ እያ ትብላ። እዚ ስኢላ ላይቭ ዝገበረቶ ክኾን ይኽእል እዩ። ሓቃ ዝተናገረቶ ክኾን ይኽእል እዩ። ዝኾነ ላይቭ ቪድዮ ነይሩ። ብጣዕሚ ዝገርም እዩ። እንታይ ኢላ? ትራማ እኒአና ኢላ። ሓበሻ ወደት ብጣዕሚ ከም ትፅልእ ተናጊራ እኒኣ ኣዱ። ብቻ እንድዒ ላምንታይ ከም ተኾነ ክሳብ ንፈልጣ ደኖ። ጨጉራ ላም ትርእይዎ ኣለኹም ላፃት እያ እኒኣና። ብጣዕሚ ዝገርምና፣ ዝተኻእለኩም መጠን ጸሎት ግበሩላ፣ ሓግዞ ኢና ተባህለ ነይሩ። ንሓግዛ ኣብ ጎና ኮይና ኣዮ ክንበላ እናበሉ እዮም ነይሮምና። ዝተኻእለና መጠን ኣዮ ክንበላ፣ ነበረታትዐያ ኣዮ ክንበላ። ያው ቤተሰብ ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ኣነ ተጫዊተ ስሒቐ፣ ንስኻትኩም ሃምሳ ዓቕኩም ሃምጫትኩም ተስፋ ይገብር። ብቐጻሊ ቪድዮ ሽካብ ንጋነ፣ ደቂ ዓበይቲ ሰብስክራይብ ምግባር ከይርሳዕ እዩ። I love you all። በብለለኹሞ ፍቕሪ ሓድነት ክህልወኩም እናተመነኹም። ቻው። I love you all. ቻው።